እግዚአብሔር ይመስገን ሎሚ ካብ ኣብ ዕብራውያን ከም ዘሎ ሓሳብ አንተ ሓሳብ ይከፋፍለኩ ኢየሱስ ጌታዬ ተጻሓፋይሲ ሞዳታ ሓሳቡ ማለት እዩ ወድቕ ከሎ ነታ ሓሳብ ነታ ደብዳቤ እንታይ ኢሎ ነቶ ምሕዋቴ ኢሎ እዚ ቃል ምክሪ እዚ እሕፂረ ጽሕፈልኩም እሞ ክትቀበልዎ ልምነኩም ኣለኹ እዚ ሁሉ ምዕራፍ 13 በሙሉ ጸሓፋይ እንታይ ኢሎ እሕፂረ ጽሕፈልኩም ኢሎ ንበሙሉ 13 ምዕራፍ ማለት እዩ እሕፂረ ጽሕፈልኩም እንታይ ክትገብሮ ክትቀበልዎ ልምነኩም ኣለኹ ንበሙሉ እቲ ምዕራፍ ኣብ ምዕራፍ 5 ካ እንታይ ኢሎ ኖ ብዛዕባው ንብሎ ብዙሕ ነይሩና ክነሱስ ብዙሕ ነይሩና ክንዛረብሲ ብዙሕ ነይሩና ክነሱ ንምስማዕ ግን ድንዙዛት ስለ ዝኾንኩም ትርጉሙ ንዓኹም እንታይ ኢሎ ጭንቂ ኢሎ ስለዚ እሕፂረ ይጽሕፈልኩም ዘለኹ ንምቕባሉ እንታይ ግበሩ ተጠንቀቑ ኢሎ ድሓራይ ኣብ 8 ሓደኻ እንታይ ኢሎ ናይቲ እንብሎ ዘሎና ናይ በሙሉቲ ናይ በሙሉቲ መጽሓፍ ማለት እዩ ናይ እንብሎ ዘለና ኣውራ ነገሩ ሲሉ ኣብ ዕብራውያን 8 ቁጥሪ 1 ኣብታ መወዳእታ ምዕራፍ እሕፂረ ጽሕፈልኩም ኣለኹ ኢሎ ኣብ ምዕራፍ 5 ከዓ ብዙሕ እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ግን ሕፅርና የለና እዩ ኣብ 8 ሓደ ከዓ እንታይ ኢሉ ሕጂ ድማ ነዚ እንብሎ ዘሎና ነዚ ዘይብዛሕናዮ ማለት እዩ ነዚ ሕፅርና ዝፅሓፍናልኩም ወይ ዝለኣኽናልኩም ኣውራ ነገሩ እዚ እዩ እንታይ እዩ ንሕናስ ኣብ ሰማያት ኣብ የማን ዙፋን ግርማ እተቐመጠ ናይቲ ጎይታ ደኣ እምበር ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምቲ ዘመሰለ ሊቀ ካህናት ኣሎና ንሕናስ እንታይ ኣሎና ብለና ኣሎ ኣብ ሰማያት ኣብ ዙፋን ግርማ ዝተቐመጠ ሓደ ናይቲ ጎይታ ደኣ እምበር ሰብ ዘይተኸሎ ድንኳን ሓቅን ኣገልጋሊ መቕደስን ከምቲ ዝመሰለ እንታይ ኣሎና ሊቀ ካህናት ኣሎና እግዚአብሔር ይመስገን ናይ ሎሚ መልእኽተይ ሊቀ ካህናት ኣሎና ተሓሰብ አሜን ሊቀ ካህናት ኣሎና ኢየሱስ ክርስቶስ በመሰረት ዕብራውያን እንታይ ናዩ ካህና እዩ አሜን ስለዚህ ንሕናስ ኣብ ሰማያት ኣብ ዙፋን ግርማ ተቐመጠ ናይቲ ጎይታ ደኣ እምበር ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምዚ ዘመሰለ ሊቀ ካህናት ኣሎና እዚ ሊቀ ካህናት መን ኢየሱስ ክርስቶስ እግዚአብሔር ይመስገን ምናልባሽ ዕብራውያን ድሕር ከነጽንዖ ጀሚርና ኣብ ዕብራውያን ምዕራፍ 1 ተጻሓፋይ ንጎይታ ኢየሱስ ክርስቶስ ካብ መልእኽቲ ከም ዝበልጽ ገይሩ ኣብሪሁሎ ምናልባት እስራኤላውያን ጎይታ ኢየሱስ ክርስቶስ ብስጋ ምስ መጸ ብስጋ ስለ ዝተገልጸ ሓደ ናይ ኣምላኽ ፍሉጥ ናይ ኣምላኽ ሰብ እምበር ከም ኣምላኽ ገይሮም ከም ወዲ ኣምላኽ ገይሮም ክቕበልዎ ስለ ዝኸበሎ እንታይ ይብሎም ነይሩ ካብ መልእኽቲ ዝበልጽ ምዃኑ ኣሪዎ ምዕራፍ 3 ድማ ካብ ሙሴ ይበልጽ ከም ዝኾነ ኣሪዎ ትዝዓበይ ክፋል ካብ 4 ጀሚርና እንተሪእናዮ ምብላጽ ጥራይ ዘይኮነ ሊቀ ካህን ምዃኑ ድማ ኣሪዎ እግዚአብሔር ይመስገን ስለዚ እሶም ካብ መልእኽቲ ይንእስ ኢሎም እዮም ዝሓስቦ ነይሮም ንሱ ግን ካብ መልእኽቲ ከም ዝበልጽ ኣሪዎ ዕብራውያን ምዕራፍ 2:5 ነታ ብዛዕባ እንዛረባ ዘለና እትመጽእ ዓለምሲ ኣብ ትሕቲ መልእኽቲ ኣይግዛእ ግና ሓደ ስንኳ ኣብ ሓደ ስፍራ መስኪሩ ኣሎ ከምዚ እዩ ሰብ ንስኻ ክዝክሮ እንታይ እዩ ወይስ ወዲ ሰብ ንስኻ ክትኣልዩ እንታይ እዩ ካብ መልእኽቲ ቁርብ ኣናስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ዳውካ ከኣሽርካዮ ንኹሉ ናብ ትሕቲ እጋሩ ኣግዛእኻዮ ንኹሉ ክግዛኣሉ ከሎ ንኡ ዘይግዝኦ ሓንቲ እኳ ኣይሓደገን ግና ኩሉ ከም ዝገዝኦ ንሕና ገና ሎሚ ኣይንሪዮን ኢና ዘሎ ነቲ ብምኽንያት ስቅያት ሞቱ ካብ መልእኽቲ ገለ ቁርብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክትዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና እቲ ኩሉ ምእንታኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጽሙ ተገብኦ ካብ መዝሙር 8 ኣምፂስ ወዲ ሰብ
ንስኻ ክትዝክሮ መን እዩ ንስኻ ክትኣልዮስ መን እዩ ካብ መልእኽቲ ቁሩብ ኣንኣስካዩ ብዝብል ጎይታ ኢየሱስ ክርስቶስ ምንም እኳ ካብ መልእኽቲ ቁሩብ እንተነኣሰ ኢሉ ዝብል ዘሎ ብርግጽ ጎይታ ኢየሱስ ንኢሱ ነይሩ ሓደ እዋን ንብል ኣሎ ግን ትሕቱ እንታይ ኢሉ ናይ መንኣሱ ምኽንያት እንታይ ኢሉ ነቲ ብምኽንያት ስቅያት ሞቱ ካብ መልእኽቲ ቁሩብ እተታሕተ ኢየሱስ ግና ብምኽንያት ስቅያት ሞቱስ ሓደ እዋን ጎይታ ኢየሱስ እንታይ ኮይኑ ነይሩ ካብ መልእኽቲ ቁሩብ ትሒቱ ነይሩ ግን ዝተሓተ ኣይነበረን ብድሕሪኡን ኣይተሓተን ኣብ ሓደ እዋን ብምኽንያት ስቅያት ሞቱ ብምኽንያት ሓጢኣትና ሓደ እዋን ጥራይ እንታይ ኮይኑ ነይሩ ካብ መልእኽቲ ቁሩብ ትሒቱ ነይሩ እሱ ግን ምኽንያት ነይሩ እሱ እቲ ምኽንያት ከዓ ምእንታና እዩ ትሕቲ ኢሉ ብምኽንያት ስቅያት ሞቱ ካብ መልእኽቲ ቁሩብ እተታሕተ እዚ ንፍለጦ ማለት እዩ ጎይታ ኢየሱስ ካብ ዘለዓለም ዝነበረ እዩ ንዘለዓለም ከዓ ዝነብር እዩ ካብ ዘለዓለም ኣምላኽ እዩ ንዘለዓለም ኣምላኽ እዩ ንምእንታና ግን ሓደ እዋን እንታይ ኮይኑ ነይሩ ካብ መልእኽቲ ቁሩብ ንእሱ ነይሩ ቃል ኣምላኽ ነግረና ኣሎ ሽዑ እንታይ ኢሉ ኣብ ቁጥሪ 10 እቲ ኩሉ ምእንታኡ ኩሉ ኣብ ምድሪ ዘሎ ማለት እዩ ኩሉ ብኡ ኾነ ኣብ ሓደ 3 ዮሐንስ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን እዩ ኣብዚ ኸ እንታይ ኢልና ኣሎ እቲ ኩሉ ብኡ ዝኾነ ኩሉ ምእንትኡ ዝኾነ እቲ ኩሉ ምእንቱ ኩሉ ብኡ ዝኾነ መን ኢየሱስ ክርስቶስ ማለት እዩ ኩሉ ኣብ ምድሪ ዘሎ ኩሉ ንዑ እዩ ኩሉ ብኡ እዩ እዚ ኢየሱስ እዚ እንታይ ኮይኑ ሓደ ግዜ ንብዙሓት ውሉድ ናብ ክብሪ እናኣተዎም ነእቲ ራእሲ ምድሓኖም ብስቅያት ክፍጽም ተገብኦ እዩ እቲ ኣብቲ ልዕል ኢልና ብምኽንያት ስቅያት ሞቱ ካብ መልእኽቲ እንታይ ኮይኑሎ ኢልና ቁሩብ ትሒቱሎ ምሽ ናይ ምትሓቱ ምኽንያት ስቅያት ሞቱ እዩ ባይዘወይ ሞት ክርስቶስ ዝክር ከለና ሞት ጥራይ ኣይኮነን ዝብሎ ቃል ኣምላኽ እንታይ ዓይነት ኣማወታ እዩ ናይ ስቅያት ሞት እዩ ብምኽንያት ስቅያት ሞቱ እዩ እቲ ሞቱስ ሞት ጥራይ ኣይኮነን ናይ ስቅያት ሞት ግና ምኽንያት ነይሩ ኢየሱስ ንብዙሓት ውሉድ ናብ ክብሪ እናእተዎም ንብዙሓት ውሉድ ናብ ክብሪ ክእትዎም ኢሉ ሲ እቲ ኩሉ ምእንትኡ ኩሉን ብኡ ዝኾነ ኢየሱስ ክርስቶስ እንታይ ገይሩ ሓደ እዋን ብምኽንያት ስቅያት ሞቱ ካብ መልእኽቲ ቁሩብ ትሒቱ እቲ ምኽንያት ንሕና ኢና ማለት እዩ ረዲና እቲ ካብ ዘለዓለም ንዘለዓለም ብክብሩ ብስልጣኑ ዝነበረ ኢየሱስ ክርስቶስ ንዓና ናብ ክብሪ ከእትወና ኢሉ ሓደ እዋን እንታይ ኮይኑ ኢሉ ካብ መልእኽቲ ቁሩብ ትሒቱ እዚ ቃል ኣምላኽ ሓደ ግዜ ጨንቀካ እዩ ምሽ ንቃል ኣምላኽ ከምኡን ኮይልዎ ይኸብደካ እዩ ኣእምሮኻ ዝፀንሐ ካልእ ይኸውን እሞ ሓድሽ ነገር ከመይ ኢሉ ጎይታ ኢየሱስ ክንብል ንሕና ግን ንቃል ኣምላኽ ኢና ንኣምን ኣሜን ወምእንታናሲ ሓደ እዋን ብምኽንያት ስቅያት ሞቱ ጎይታ ኢየሱስ እንታይ ኮይኑ ኣሎ ካብ መልእኽቲ ቁሩብ ትሒቱሎ ኢልና ድሓራይ ኣብ 16 ካብ እንታይ ኢሉ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣይልዓሎምን እሞ እቶም ውሉድ እታ ሕጂ ዘንበብናያ ማለት ልዕል ኢልና ነቶም ውሉድ ናብ ክብሪ ከእቶም ኢሉ ምሽ ነዞም ውሉድ እዚ እዞም ውሉድ ማለት እዩ እቶም ውሉድ ብደምን ስጋን ካብ ዝሓብሩ ብሓቂ ንዘርኢ ኣብርሃም እንታይ ገበሮ ኣልዓሎ እምበር ንመላእኽትስ እንታይ ገበሮ ኣይልዓሎም ኦኬ ዝወደቁ መላእኽቲ ኣለዎ ምሽ ንፈልጥ ኢና ኣብ ይሁዳ ኣብ ጴጥሮስ ገይሩ ገልጸልና እዩ ዝወደቁ መላእኽቲ ኣለዎ ብምኽንያት በደል ብምኽንያት ሓጢኣት እንታይ ኢሉ ነቶም ስፍርኦም ዝሓደጉ እምበር ማዕርጎም ዘይሓለዉ መላእኽቲ እኳ እዩ ንሶም ወዲቆም ንዘርኢ ኣብርሃም እንታይ ገበሮ ኣልዓሎ እምበር ንመላእኽትስ እንታይ ገበሮም ኣይልዓሎም ስለዚ ሓደ ወገን መላእኽቲ ዝበሃሉ ኣለዉ ሰባት ከዓ ኣለዉ ማለት እዩ ሽዑ እንታይ ኢሉ እቶም ውሉድ እቶም ሰባት ማለት እዩ እቶም ውሉድ ብደምን ስጋን ካብ ዝሓብሩ ስለዚ በዚ ወገን ዘለዉ ሰባት ዝበሃሉ ሓደ ዝገብሮም ነገር እንታይ ኣሎ ስጋን ደም በዚ ወገን ዘለዉ በዚ ከዓ መላእኽቲ ኣለዉ ማለት እዩ ክልቲኦም እንታይ ኮይኖም እዮም ወዲቖም እዮም ምክንያቱ እንታይ ብለና እምበኣርሲ ብሓቂ ንዘርኢ ኣብርሃም ኣልዓሎ ካብ በለ እንታይ ኮይኑሎ ማለት እዩ ወዲቑሎ ማለት እዩ ምሽ እወ ኣልዓሎ እምበር ንመላእኽትስ ኣይልዓሎምን ክልቲኦም ወዲቖም እዮም ማለት እዩ ዘርኢ ኣብርሃም መላእኽትን ወዲቖም እዮም ሽዑ እቶም ውሉድ ብደምን ስጋን ካብ ዝሓብሩስ እቶም ውሉድ ሲ ብምንታይ ዝሓብሩ ዘሎ ሓደ ዝገብሮም እቲ ደምን ስጋን ሽዑ እንታይ ኢሉ
بموتو نتحايل موت أبعيد وزحازة من أنت خسعر حاجة نتوم بفرحات موت بزلو زمانهم ببارنا تتحيزهم زنبر كلاتهم حالا من أنت خوصوهم إلو نسون بقو حبرو كتحسبكم ده أتوم بلورسي زحابرو ونتقلو انتاي سجان دم زبان نجا أكلاتهم زلو سجانلو دمالو بزي مخنيات سنتا خوينهم يم حبيرهم يم توم بلسابات مالتهم زل برها ملاعقة جن كم يبلون ثلاثي نسو كريستوس يسوس نزوم زوجة أسابات هذا نتحايل موت أبيدو زحزة نسيتان متان كسر كلايكا بزلو زمانو بفبار نتتحيزهم زنبور حارة متان كوتهم سي نسون تاجبرهم بو حبرهم تحبرهم تردينا له سجا سبكونه مالتي حبرهم بالسجان بدمن تاكوينو حبيرهم ويتا يسوع كريستوس سبا يكونه ويتا يسوع كريستوس ملأخ يكونه نسو أملاخي علامو نزار أبراهام كان علومتي كما يسخر لوجن أمسى عبيلو كأتوكم خاله بسلطانه بأملاخ النجوم قلت سلكنا أملاخ صادق سلزقون إكسيابين كالعلوم أنت خوينو مجمرتا كهون ستقبو أنت ينيرو سجاكم نوع كحبرم نيرو مالتي سب ناي مخان محبار مالتي سجان دمن ناي محاز تمجمرتا زمسلو ممثال انتايو سب ناي مخان بو تايجبرو ميلو حبرو حلاي تعتينو دايرو سلازي نتحاتات حزبي من انت خطعرق بناي أملاك زبالة دنقاتن أمونا ليك أكهانات من انت تخون بكله نتوم حوادو كمسلو تقبؤي بقى مثل الناي مالتي كريستوس يسوس أمدرك مالالس كله كله نتناتنا نقر مثل الناي تمخنيات كان تايو بناي أملاك زبالة دنقاتن انتايو أمونا ليك أكهان من انت تخون لازم تحتلو نسو بعلو كفتن كله تسكيو مو نتوم زفتنو كردو يكابيو زيابير مسكن آمين سراح يسوس أمس الترامات أين بره ننسل كنا متنسأون أين بره انتهي لأ أب يمان زفان كوينوها انتهي يورلنا له يلمنا لنا زيابير مسكن يلمنا لنا كاهن مالت من مونغونيا دليو كاهن سلازي قويتا يسوس بقى تنسائي نموت سعيرنا حتى واقع خفيلة يأكل أيبالا حجون أبي من زفان كوينو تاي قبرنا له يلمنا لنا يسوس قويتا سلازي أبشو أبو أبراهام بوكيكم أبو نتوم بو أبيلو ناب أملاك زمزو بمن أبيلو بو أبيلو نسو من انتوهم كل من زنا برسل زغونا يلمنا يسوس حجون من انت ناس حجون تاي قبري يلمنا زيابير المسكن سلازي إذا سيد تبعت يهبنا مالتي هاليلويا زيابير المسكن أبتي قدام يدوكان أمدري نبلي كده تتخيلوا خلوا فلقينا مش توم كهنات زبهلوا خلوا أبتاك قدام يتزلا قدست بهال سفرة معلتاو نخجل من تايجوري ميعجو براوين تشعت تقلصي توم كهنات زبلوا بتي إيش زبز حوم مثلا نخل قدسو معلتاوي أبتي قدست زبهال بوتا يعطي إذا أبتاك قدسان تبهال بوتا جن من يزعتو أتي ديك أي كهنات زهونة أب عمد كأخدي حنسا أب عمد حنسا حاجة بينوها حتى تبوتاتي ناي كبر بوتاي أملاك اللون وزقل صلو بوتاي كم تنتعي مقرأ يكون تابوت تراي قال أيكون نا إجزاء كبري نا إجزاء اللون نازل له سفراي تقدس القدسان حجي يا أتوت كاهن تلك كاهن مسأتو بتخبر تجريمي بتدمس أملاك تجريمي بحبس مليو جن يزها أخي البحر كوعل تبلا يفك أدلوني كحدر تبلا يفك أدلوني يوصل مالتي ينبرو بيناتهم كهنات تورا يوصي أبيت زلوا خبري أبوش تقدس القدسان يزو حجي كلهم كهنات يبهواي نعم تكهن جن كراكوان تقولون تايقبرانو توم كهنات ليك أكهن خونا لو مالتي واي ذلك أكهن مخان سمعت كنت مسألة لمن تاي كتعمو نايتي أبير كبزلو سفرا مالتي
ግን ኣይኮነሉን ገሊኦም ካህናት ከለው ከይጣዕሙ ከይረአዩ አይሞቱ ማለት እዩ እግዚአብሔር ይመስገን ንዓና ግን ጎይታ ኢየሱስ ክርስቶስ እንታይ ገይርናዮ ከፊትና አሜን ስለዚህ ዝተማቕርናዮ ኮይንበር ተኸፊትና ኮይኑ ኣብ ዕብራውያን ምዕራፍ 9 እቲ ቀዳማይ ድንኳን ገና ቆይሙ ከሎ እቲ ናብታ መቅደስ ዘእቱ መገዲ ዓይነት ያዘ እታ ቅዱስ ቅዱሳን እቲ ናብታ መቅደስ ዘእቱ መገዲ ገና ከም ዘይተገልጸ መንፈስ ቅዱስ በዚ የርእሉ በቃ እቲ ድንኳን ተተኺሉ ከሎሲ እቲ መገዲ ገና ኣይተኸፍተን ግዚኡ ሕጂ ኮነን እዩ ዝበሃል ማለት እዩ እወ ናይ ክብሪ ስፍራ ኣሎ ኣብኡ እንተኣቲኻ ክብሪ ክትቅበል ኢኻ ኣዝዩ ክቡር ነገር ክትረክብ ኢኻ እቲ መገዲ ግን ገና ኣይተገልጸን እቲ ግዚኡ ገና እዩ ዳሓይ ኣብ ሽዱሽተ ግን እንታይ ኢልና ኣብ ሽዱሽተ እዛ መገዲ እዚኣ ከም ዝተኸፍተት ኣብ 1920 ንሳ ድማ ከም መልህቕ ነፍሲ ብዛዕባ ልዕሊ ኢላ ዘላ ሓሳብ እያ እዚኣ ድልድልትን ፅንዕትን እያ ናብቲ ኢየሱስ ከም ማዕርግ መልከ ጸዲቕ ንዘለዓለም ሊቀ ካህናት ኮይኑ ከም መራሒ ምእንታና ዝኣተወ ውሽጢ እቲ መጋረጃ እተእትወና ተስፋ ኣላትና አሜን ኢየሱስ ክርስቶስ ከም መራሒ ምእንታና ንዕሉ ንዓና ግን ሒዙ ናብቲ ውሽጢ ምእንታን ከእትወና ኢሉ ኢየሱስ ክርስቶስ ሰብ ኮይኑ ሒዝ ኣቲመ ሊቀ ካህን ኮይኑ ናብ ውሽጢ እቲ መቅደስ ተእትወና ተስፋ ኣለና እግዚአብሔር ይመስገን ስለዚህ ኣብ 10 እንታይ ይሉናሉ ስለዚህ ሓድሽን ህያውን መገዲ ብደም ኢየሱስ ናብ መቅደስ ንምእታው ናብ ናይ መቅደስ መስለኩም ናብ ቅዱስ ቅዱሳን ናብ ቅዱስ ቅዱሳን ሃይኮነ ዳብቲ ሊቀ ካህን በይኑ ዝኣቱ ስፍራሲ ኣብቲ ከባቢ ዘይንቀርብ ሰባት ኢና ነርና ንሕና ኣሕዛብ ስለዝኾነ ጎይታ ኢየሱስ ክርስቶስ ግን ካብ ኣይሁድ ኮነ ካብ ፅራውያን ንዑ ዝኣምን ዘበለ ሁሉ ናብ ውሽጢ ንምእታው መፂና ማለት እዩ እግዚአብሔር ይመስገን ስለዚህ ሓድሽን ቅድሚ ሕጂ ዘይነበረ መገዲ ህያው ብደም ኢየሱስ ናብ መቅደስ ንምእታው ትብዓት ካብ ዝህልወና ኣብ ቤት ኣምላኹን ዓብ ሊቀ ካህን ካብ ዝህልወና ምእማንና ነፅና ኢየሱስ ጎይታ እዩ ናብ ውሽጢ እቲ መቅደስ እትወና ተስፋ ኣላትና ናብ ውሽጢ እቲ መቅደስ እግዚአብሔር ይመስገን ኣብ ምዕራፍ 7 ብዛዕባ እቲ ካህን እንታይ ይብለና ናይ ክርስቶስ ኢየሱስ ክህንነት ይገልጾ ከሎ ታይሉ እቲ ኣቶምሲ ከይነብሩ ብሞት ስለተኸልከሉ ብዙሓት ካህናት ነበሩ እዚ ግና ማለት ኢየሱስ ንዘለዓለም ዝነብር ስለዝኾነስ ዘይሓልፍ ክህነት ኣለዎ አሜን ናይ ክርስቶስ ኢየሱስ ክህነት ንዘለዓለም ዘይሓልፍ ክህነት እዩ ማለት እዩ ቀዳማይ ብግዜ አንጻርሲ ንዘለዓለም ካልኣይ ስለዚህ ድማ ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንቶም ክልብን ዝነብር ስለዝኾነ ፈፂሙ ከድሕኖም ይከኣሉ እግዚአብሔር ይመስገን ፈፂሙ ከድሕኖም ይከኣሉ ንምንታይ ምእንቶም ክልምን ዝነብር ስለዝኾነ ነስዕሉ ዘለና ኢየሱስ ምእንታና ይልምን እግዚአብሔር ይመስገን ስለዚህ ምእንቶም ክልምን ዝነብር ስለዝኾነ ፈፂሙ ከድሕኖም ይከኣሉ ሃሌሉያ ሳልሳይ ከምዚ ዘመሰለ ክፍኣትን ርክሰትን ዘይብሉ ናይ ክርስቶስ ኢየሱስ ክህነቱ በዚኡ ማለት እዩ ካብ ሓጣን እተፈለየ ካብ ሰማያት ልዕል ዝበለ ቅዱስ ሊቀ ካህናት ኣድለየና ንሱ ከምቶም ካልኦት ካህናት ሊቃውንት ካህናት ቅድም ምእንቲ ሓጢኣት ርእሱ ድሓር ድማ ምእንቲ ሓጢኣት ህዝቡ ኣብ ዘፅባሕ መስዋዕት ከቕርብ ዘየድልዮ እዩ እሞ ርእሱ ንመስዋዕቲ ምስ ወፈየ ሓንሳ ንሓዋሩ ገበር ናይ ክርስቶስ ኢየሱስ መስዋዕቲ ካህናት ኩሉ ግዜ ናብ መቅደስ ክኣቱ ከሎ ናይ ግድን መስዋዕቲ ክሕዙሎ ናይ ግድን ማለት ብዘይ መስዋዕቲ ብዘይ ደም ኣያቱን ኩሉ ግዜ እዩ ማለት መስዋዕቲ ነይሩ ናይ ክርስቶስ ኢየሱስ መስዋዕቲ ግን ሓንሳ ንሓዋሩ በቃ ተሓንሳ ዝወድ ዝፈፀማ መስዋዕቲ እሳስ ንምንታይ ንሓዋሩ ትኸውን እያ ማለት እግዚአብሔር ይመስገን ሓንሳ ግናኸ ንሓዋሩ ዝኣክል በቃ ኣምላኽ በቲ መስዋዕቲ ኢየሱስ ክርስቶስ ዓጊቡ ንሱ ንኩሉ ግዜ ይኸውን ማለት እዩ በቲ ሓንሳ ንሓዋሩ መስዋዕቲ መስወቤ ሓንሳ ንሓዋሩ ገበረ እግዚአብሔር ይመስገን ስለዚህ ኣብ ቁጥር 8 ሕጂ ድማ ነዚ እንብሎ ዘሎና ኣውራ ነገሩ እዚ እዩ
نحناس أب السمايات أب يمان زفان قرما تقمته نايتي قويتا دي أمبر سب زي تخلو مقدسن دنكوان حاكم أقل قال كم زمسن كهانات هلونا زي أبهير مسلم سلازن تاين وسل يسوس كريستوس كهنا آمين بقو نابهلونا إكزيابير كناعتو نخلينا إذا تلاماملو كبرنا أملاخ يكون كابزل لنا يحفظ كنبل